ምስ ቤተሰብካ፣ ምስ ደቅኻ፣ ኣብ ዓድና ዘለዉ ድዮም፣ ኣብ ወጻኢ ዘለዉ ድዮም፣ ሰናይ ዘመን፣ ሰናይ ልደት ይግበረልና ኢልካ ናይ ሓጎስ መግለጺ እንወሃሃበሉ፣ እንገልጸሉ እዩ። ንጽቡቕ ነገር፣ ዋላ ንተስፋ ንመጻኢ ጽቡቕ ህይወት ንኸህልፉ፣ ንመጻኢ ዝኾነ ጽቡቕ ነገር ንኸረኽቡ ኢልካ ካርተሊና ትቀያየር። ካርተሊና፣ ሰብ ነንሓድሕዱ ኣብ ቀረባን ናብ ርሑቕን ዘሎ ዝራኸበሉ፣ ኣብ ውሽጢ ዓዲ ዘሎ ከማን ነንሕዱ ዝራኸበሉ ከም ደብዳቤ፣ ናይ ሰላምታ፣ ናይ መርዓ ምልዋጥ፣ ናይ ሕጸ ብኡታት ገይሩ ዝራኸበሉ ካርተሊና እዩ። ጽቡቕ ምምናይ፣ ጽቡቕ ነገራት ብኡ ስለ ትገላለጽ፣ ብኡ ኢኻ ዝያዳ ተኣሽሙ ኣብ ካርተሊና ጽሒፍካ ክትሰድድ ሰላምታ ትለዋወጥ ስለ ዝኾነ። ካርተሊና ዋላ ሓንቲ ስእሊ ናይ ባሕሪ፣ ናይ ደገ ዓድታት፣ ናይ ካልእ ዓዲ፣ ናይቲ ዓዶም ስእሊ ዝሓዘ እዩ ነይሩ። ዋላ ነቲ እንታይ ምዃኑ፣ ነቲ ስእሉ፣ ነቲ ፌሩ፣ ነቲ መልክዑ ላልካ ትሪኦ እምበር ኣይተስተማቕሮን ኢኻ፣ ኣይትኣምነሉን ኢኻ ከማን። ሕጂ ግን ናይ ብሓቂ፣ ናይ ብሓቂ ደስ ዝብል እዩ። እዚ ደለካ ሕጂ ስፈ ሰፍዮም፣ ዕፉን ሸዊት ገይሮም፣ እዚ ናይ መሸላ ዝሸወተ ጉንቦ መሸላ ንብሎ ንሕና፣ ከምኡ ገይሮም ዝተፈላለየ ናይ ባህሊ ናይ ዓድና፣ ናይ ከተማታት ከይተረፈ እንዳገበሩ የምጽዎ ስለ ዘለዉ ብጣዕሚ እቲ ህዝቢ ምዃን ፈትይዎ ኣሎ። ጸዓዱ ንዕኦም ኢሎም ስለ ዝሰርሕዎ ንዕኦም እዩ ድምልከት። ንሕና ግን ናይ ባህልና ምስቲ ባህልና ዝኸይድ ብትግርኛ ተተርጎመ ትርጉሙ ስለ ዝኾነ ዝያዳ ብኡ እዩ፣ በቲ መግለጺ ናህና ስለ ዝኾነ ጥራይ። ቀደም ብእንግሊሽ እዩ ነይሩ፣ ሕጂ ግን ብትግርኛ ስለ ዝኾነ፣ ኣብ ውሽጡስ እንታይ ምዃኑስ ተረዲእናስ ንመጻኢስ ከምዚ ክኸውን ኣለዎ ሰብ ኢልናስ ነናቱ ንህቦ ማለት እዩ።